ሕራይ ዝኸበርኩም ተኸታተልትና፣ ሎማዓንቲ ድማ ቃዛ ሾው ዘይተምፅኦ የብላን። ነዛ ዓብዪ ኣርቲስት ወዲ ሕፎሮም ሒዛትልና መፅያ ኣላ። ምስኡ ምዝርራብ ክፀንሕ እዩ። ብጋህዲ ምዝርራብ፣ ከም ኣዕሩኽቲ ምዝርራብ እዩ። ምትሕብባእ፣ ምትሕፍፋር፣ ምትሕንናኽ ስለ ደየለ ክነዕልል ኢና። ኣርቲስት ፍጹም ሕፎሮም፣ ዕድሜና ኣኽቢርካ ናብ ስቱድዮና መጺኻ፣ ማለት እዚኣ ስቱድዮይ መደቀሲተይ ገሊኣ፣ ናብ ስቱድዮና መጺኻ፣ ተመክሮኻ ንህዝቢ ከተካፍል ፍቓደኛ ስለ ዝኾንካ፣ ብሽመይን ብሽም ተዓዘብተይን ብልቢ ብልቢ ገይረ የመስግነካ ዝዓርከይ። ክብሎ ፈጣሪ ንፈጣሪየይ ስሪኺ። ኣታ መን ኢታ? ኣታ ታዋይ ደፋሪት የወልዕ። ወደይ ይቕሬታ፣ ወዲ ሕፎሮም ሓወይ፣ ስቕ ኢልካ። ስቱድዮን መደቀሲየን ሓደ ኮይኑ እዩ። ይቕሬታ፣ ቀጥታ ናብ ሕቶና ክንኣቱ። መቸም ወዲ ሕፎሮም ካብ ትኣቱ ናብዚ ኣርት ወይ ተዋሳኣይ ካብ ትኸውን ነዊሕ ግዜ ኮይኑ እዩ። ሕጅስ፣ መዓስ ኢኻ ኣቲኻ ወይ መዓስ ጀሚርካዮ? ብህፃነይ ከለኹ ብቆልዓይ። እሞ መዓስ እየ እኮ እየ ድብለካ ዘለኹ። መዓስ ጀሚርካዮ? ዓለም ምስ ተፈጥረ። ኣታ ንስኻ ዲኻ ክትደርፍ ዘለኻ? ኣነ ኸኣ ኣብ ውሽጢ ገዛ ዓጨጭ። ደሓን፣ ደሓን፣ ብኽንደይ ዓመተ ምህረት እዩ ጥራይ መልሰለይ። ዋላ ቆልዓ ኩን ዋላ ዓቢ ኩን ነይሩ እዩ። ዓመተ ምህረት እየ ኸኣ ሓቲተካ። ወዲ ሕፎሮም ዓርከይ፣ እዚ እኮ ስራሕ እዩ። ጥሙር 100 ዓመት ወዳ ሓደ ዘመን። 100 ዓመት ገይረ ትብለኒ ኣለኻ፣ ደሓን ብኡ ኣሕሊፍናዮ ኣለና። ክቡራት ተኸታተል፣ ሓደ 100 ዓመት ገይረ ኣለኹ ይብል ኣሎ ፍጹም ሕፎሮም። ንተዓዛባይ ገዲፈዮ ኣለኹ ኣነ። ማለተይ እኮ ናብዚ ዓዲ እዚ ክትኣቱ፣ ናብዚ ጥበብ እዚ ክትኣቱ ዘተባብዐካ ወይ ዝሓገዘካ ሰብ ተሎ። መሓዙተይ፣ መሓዙተይ። ሕራይ ክቡራት ተኸታተልትና፣ ዕላልና ቀጻሊ እዩ ዘሎ። ሕራይ ፍጹም ሕፎሮም፣ ስነ ጥበብ ንዓኻ ብምንታይ ክትገልጾ ትኽእል ወይ እንታይ እዩ? ሰማይ፣ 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 ሰማይ። ማለት እንታይ እሞ፣ ሰማይ ላዕሊ ኣሎ፣ ኮኾብ ኣሎ፣ ገለ ኣሎ፣ ግለጸልና እባ ወዲ ሕፎሮም ጽቡቕ ጌርካ። ኣሃ፣ ህይወትካ ማለት እዩ ስነ ጥበብ ንዓኻ። ጽቡቕ። ካብ ስነ ጥበብ ዝረኸብካዮ ኣታዊታት ወይ ብዓይኒ ረብሓ ክትሪኦ ከለኻ መኽሰብ ረኺብካሉ ዶ ትኸውን? ዋላ ይከሰብ። እዋ፣ እንታይ ትዛረብ ኣለኻ እታ? ሓደ ዓቢ ኣርቲስት ኢኻ። እዋ፣ ካብ ትጅምር ጥራይ ነዊሕ ኮይኑ እዩ ወዲ ሕፎሮም ዓርከይ። ዶስ ዋላ ተኸታተልቲ የብልካን፣ ቪወርስ የብልካን ድዩ ብዙሓት? ዝያዳ፣ ዝያዳ፣ ዝያዳ ሚልዮን፣ ዝያዳ፣ ዝያዳ፣ ዝያዳ። ኣነ ዋላ እኮ እሰ እየ ድብለካ ዘለኹ። ካብቲ ድኣቱ ኣታዊ ወይ ድማ ትሰርሖ ስርሓት ትኽፈሎ ክፍሊት ማለተይ እኮ እየ። እዚ ኩሉ ደኺምካ፣ እዚ ኩሉ ጽዒርካ ደኣ እሞ እንታይ ረብሓ ኣለካ ቁሩብ? ወይ እንታይ ኢኻ ትረብሐሉ ደኣ? እንታይ ዘረብኡ እዩ እዚ? ጥራይ ይሃሎ እምበር ሂቡኒ ጥዕና ኣነስ ናበለ። ደሓን፣ እዛ መልሲ ናይ ኩላትኩም ኣርቲስት እንድያ። ግን ኣርቲስት ፍጹም፣ ኣርቲስት ተደይትኸውን እንታይ ምኾንካ ኔርካ? ነፋሒቶ! ኣታ ወዲ ሕፎሮም እንታይ ኮንካ ኢኻ ደይከውን ትዛረብ? ከመይ ኢልካ ኢኻ ነፋሒቶ ትኸውን? ሕብረይ ምለዋወጥክዎ። ኣታ እንታይ ኢኻ ወደይ ደይከውን ትምልሰና? ቁም ነገር እንዶ መልሰልና፣ ተኸታተልቲ ርኢና ኣለዉ። ከመይ ኢልካ ኢኻ ነፋሒቶ ትኸውን? ኣይ፣ ኣይትጠራጠሪ፣ መንበኣይ፣ ኩሉ እየ ዘማልእ፣ ስራሕ ሰብኣይ። ሕቶና ቀጻሊ እዩ። ጽቡቅ ከም ዘለና ተስፋ ገብር። ፍጹም ሕፎሮም፣ ኣርቲስት ወዲ ሕፎሮም፣ ካብ ስነ ጥበብ ምፍላይ ንዓኻ እንታይ እዩ? ወይ ቃንዛ እዩ። ኣይ፣ ኣይ፣ ወይ ቃንዛ እዩ። ኣይ፣ ቃንዛ እዩ። ወይ፣ ወይ ቃንዛ እዩ። እወ፣ እንታይ ደየ ድብለካ ዘለኹ መሲልካ ወዲ ሕፎሮም ሓወይ? ተፈሊኻ ኣለኻ ተትብሉኻ ከ እኮ እየ ድብለካ ዘለኹ። ዘይነጻጸል ከም ተኽሊ ኣላንቲ። ባባባባባባ። ክትምልሰለይ ኣይከኣልካን። ደሓን። ካብዘን ኩለን ፊልምታትካ ዝሰራሕካየን መቸም ኣብ ኣስመራ፣ ኣብ ኤርትራ ብሓፈሻ ማለት እዩ፣ ኣብዚ ኣብ ዝተፈላለየ ቦታ ብዙሕ ፊልምታት፣ ኮሜዲታት ሰሪሕካ ኢኻ። ካብ ኩለን እስከ ብፍሉይ ትሪኣ ተላ? እሞ ካብ ኩለን ሓንቲ ማለትሲ ካብ ስራሓትካስ ሓንቲ ከም ገለ ትዝክራ ወይ ደስ ትብለካ ኣላ ግድን። ካብዘን ኩለን ወላ ሓንቲ ደስ ትብለካ የለን? ኩሉ፣ ኩሉ። ኣሃ፣ ኩሉ ብማዕረ ኢኻ ትሪኦ ማለት እዩ። ሕራይ፣ ሕቶና ቀጻሊ እዩ። ናብዚ ደረጃ እዚ ወይ ናብዚ ዓወት እዚ ከመይ ኢልካ በጺሕካ? ተጸሚመ፣ ተዓጊሰ። ኦ፣ ቤላ፣ ምጽማም ጽቡቕ እዩ። ምጽማም ኣብ ኩሉ እዩ ጽቡቕ ዝዓርከይ መዓረይ። ስነ ጥበብ ሃገርና፣ ብፍላይ ድማ ፊልምታት ሃገርና፣ ኣብዚ ግዜ እዚ ይዓቢ ኣሎ ዶ ትብል? ወይ ምዕባለታት ወሲኹ ዶ ትብል? ከም እግርን ከበሮን በበይኑ እናኸደ። ኦኬ፣ መልስኻ ንዓይ ዋላ እዩ ድገርመኒ ደሎ። እንታይ ማለት እዩ? ፍቕርና ሞይቱ። ሕራይ ፍጹም ሕፈሮም፣ ኣብ ኤርትራ ካብ ድፈሪ ድነበረ ፊልምታትን፣ ካብ ኤርትራ ወጻኢ ኣብዚ ክኸውን ይኽእል እዩ፣ ኣብ ዩጋንዳ ክኸውን ይኽእል እዩ፣ ኣብ ተፈላለየ ኮታ ኣብ ኩሉ ኩርናዓት ዓለም ደሎ፣ ብጽፈት ወይ ብብቕዓት ፍልልይ ኣለዎ ዶ ትብል? ካብ መሬት ናብ ሰማይ ክንዲ ዘሎ ርሕቀት፣ ከም ናይ ውቅያኖስ፣ ከም ናይ ባሕሪ ዕምቆት። ገለ ገለ ካብ መቕርብካ ዕላላት እሰምዕ ኣለኹ። እዚ ድማ ብናጻ ኮንካ ምርድዳእ ስለ ዝኾነ ጸገም ዝበሃል የብሉን። ዝተሰምዐኒ ክሓተካ ክትምልሰለይ፣ ካልኦት ካባናትካ ክመሃሩ እየ እደሊ። ከም ዝፍለጥ ስደት ንዓና ዝሓቋቑፈና ቦታ እዩ ማለት እዩ። ኣብ ስደት ዘለዉ ስነ ጥበባውያን ሃገርና እውን ይተሓቋቆፉ፣ ይተሓጋገዙ እዮም። ማዕረ ብሕቡእ ዝሕግዙ ሰባት እፈልጥ እየ ኣነ። እሱ ባህልና እዩ። ተረዲእካ? እዚኦም ሕጂ፣ ስደት ዝሓቆፈና ኣርቲስት ክገብሩና ዝኸኣሉ ሓደ እዮም። ግን ክንጸሪ ስለ ዘለና፣ ንስኻ እንታይ ሰሚዐልካ ነይረ መሲልካ ወዲ ሕፊ ሓወይ? ምስ ሓደሽቲ ተዋሳእቲ ኣይሰርሕን እየ። መን እዮም ዝሰርሑ እቶም ተዋሳእቲ ምሳይ ትብል ኣብ ስራሕ ተሓተትካሉ። ሕጂ ከም ንፈልጦ ኣርት ድማ ምትሕግጋዝ እዩ። እስኻ ንባዕልኻ እታ ዝጀመርካላ ግዜ ቅድሜኻ ዝነበሩ ሰባት ከም ዘጀመሩኻ ፍሉጥ እዩ። ሕጂ ስለምንታይ ናይዞም ቅድሜኻ ዝነበሩ ሰባት ኢዶም ዝሰብሮም ወይ ንምንታይ ይከሓድ? ጥልመት፣ ክሕደት፣ ጥልመት፣ ክሕደት፣ ጥልመት። ዝገርም ነገር እዩ ብሓቂ። ርስዕ በቃ ጥልም። ፊልምስ ናይ ሓባር ውፅኢት፣ ናይ ሓባር ድኻም፣ ናይ ሓባር ክእለት ብሓደ ተጠርኒፉ እዩ ጽቡቕ። ምስ መን ደኣ እሞ ክትሰርሕ ደሊኻ? ናይ ቀደም ዓርከይ። ፍጹም ሕፈሮም ሓወይ፣ ሕጂ ካብ ምቅርራብ ዝበዝሐ ናጻ ኮይና ክነዕልል ገለገለ እዩ እቲ መደብ። ሕጂ ኣብ መጀመርታ ኣብ ዝኾነ ኣርቲስት ወይ ኣብ ዝኾነ ዓምዲ፣ ኣብቲ ሞያስ ኣብ ዝኾነ ዓምዲ ዘሎ ሰብ፣ ኣብ ኣቆጻጽራ ሰዓት ብፍላይ ቁሩብ ክፍለጥ ብጀመረ፣ ንፉዕ ኣይኮነን ወይ ቆጸራ ጠልሚ ገለ መለታት። ስለዚ ነዚ እንታይ ትብሎ? ነብስኻ ምርሳዕ። እስኻ እውን ገለገለ ሰባት ከም ድብልዎ ኣብ ቆጸራ ትጠልም ኢኻ፣ ኣብ ስራሕ ትዕቢት ተርኢ ኢኻ ብሉኻ እዮም። ሓራይ ፋጭ ሓወ ዝገርም መደብ እዩ ነይሩ። በቃ፣ ከምዚ ሰሚዐ ርእየን ኣይፈልጥን እየ ኣነ። እንታይ ክብለካ ደልየ መሲልካ፣ ኣይትጽልኣዮ፣ ካብ ተዓዘብቲ ድመጸኒ ርእይቶታት እዩ እዚ። ገለገለ ሰባት እንታይ ይብሉ መሲልካ፣ ወዲ ሕፈሮምሲ ፊልም ካብ ድጅምር ወይ ኣብዚ ኣርቲስት ዓለም ካብ ዝኣቱ መቕሩብካ ማለት እዩ፣ ሰላምታ ይኽልክለና ኣሎ፣ ይዕበዩ፣ እንታይ እዩ እቲ ሚስጥር? ሕጂ ካባኻ ክሰምዕዎ ስለ ደለዎም ንሶም ዝሓተቱኒ ከኣ ግድን ክገብር ስለ ደለኒ እዩ። ምክሕተኛ ወዳቐዩ። እሞ ንምንታይ? ኣርቲ ካብ ኣምላኽ እንዲ ድመጽእ፣ ኣርቲስት ከኣ ናይ ህዝቢ እዩ። ንምንታይ እዩ ክምካሕ ወይ ሰላም ደይብል? ዝገርም እዩ። ንምንታይ ኢኻ ግን ኣብ ሓደ ስራሕ እንዳጀመርካ ከለኻ፣ ማለት ኣብ ሓደ ስራሕ ድሕር ሒዝካ፣ ካልኣይ ስራሕ ደመጺካስ ኣይሰርሕን እየ ትብል? እዚ እውን ሰሚዐ እየ። እዚ ግን ንምንታይ ምኽንያት ትብሎ? ዘለና ኣኽለና።